ያው ምግቢ ክልቴና ዋፂና ኢና ንኸፍል። ኣነ ንስኻ? ዋይ፣ ሰብ ለይበላ። ክገርሞ ዶ ኮይኑ ዓዲ? ሰላም ሰላም፣ ናይ ኣማን ዩቱብ ቻናል ተኸታተልቱም ዝኾንኩም ፋሚሊ፣ ያው ሃመን ኢኹም፣ ዳሕና ድኹም? ኣንሕና ዳሕና ኢና፣ በብዘለኹም ሰላምኩም ብዝሕዝሕ ይበለልና ናበልና። ፍልይ ለለ ሎማዓንቲ ቪድዮ ሒዘልኩም መፂኡ እኒኹ ቤተሰብ። እንታይ ኢልና ሎማዓንቲ ፍልይ ለለ ቪድዮ ምስ ማዘር፣ ያው ፕራንክ ይኾነይ፣ ኣምዚ ኩሉ ሻዕ ዝሰርሖ ፕራንክ ይኾነይ፣ ደገ ውፅእ ኢልና ዝኾነ ናውዕሎ እዩ። እቲ ውዕሎ ብቻ ግን ሃመይ ሃም ዝኾነ ነርእየኩም ኢና። ደስ በሃሊ እዩ። ያው ኣብቲ ቪድዮ ኣቲኹም ረእይዎ ኢኹም ቤተሰብ። ሕዚ ላውዚ ቪድዮ ሃም ዝበልኩም ሎማዓንቲ ማዘር ሒዘያ መፅአ እኒኹ። እስቲ ብዚ ኣጋጣሚ እዚ ሻሂ ቡና ክጋብዘኪ ኢለ እየ። ያው ክንደይ መዓልቲ ፕራንክ ንገብራ። ያው ፋሚሊ፣ እስቲ ሕዚ ልማዘር ከገናንየኩም። ሃ ቡደይ ማዕሪ ሰላም በልዮም እሞ ናሃለኹ መጀመርያ ቤተሰብ። እሺ እሞ ሰላም ሰላም፣ ከመይ ቀኒኹም? ደሕና ዶ ቀኒኹም? ያው ልበዓል ኣሸንዳ እንኳዕ ኣብፅሐና። ሎማዓንቲ ያው ኣሸንዳ ድራር ጾም ሎማዓንቲ በሊዕኻ፣ ያው ጾም እዩ እሞ ካብ ሕዚ ጾምና ላውዓልና ብሰላም ላብ ማርያ ላብ 16 ኪዳነ ምሕረት የብፅሐና ኢለ ይምነ። ከመይ ቀኒኹም? ንስኻትኩም ከ ከመይ ተዘጋጂኹም? ኣብ ውሽጢ ዓዲ ኣብ ደገ ዘለኹም ከመይ ተውዕልዎ? ከመይ ዝግጅት ጌርኩም? ሕዚ ያው ኣማኑኤል ና ድራር ጾም ክጋብዘኪ ኢሎም ጽእነ ኣሎ ላውዚ እሞ ታሕጓሰ ገጸ። ሽሮ እንታይ ታሕጓስ ኢደይ ተልማዘር ሽሮ ኮይና ነልዕ። ታሙዲ ሽሮ እኮ መተዓቢትና እዩ። ታሙዲ። ድራር ጾም ከብልዐኒ ንተልኪ ኣነስ። እዋ፣ ና ድራር ጾም ክትጋብዘኒ ላውዚ ምጺኻኒ ብጣዕሚ ደስ ኢሉኒ፣ ተሓጒሰ። እሞ ኖ ኖ፣ ኣቲ ማዘር ኣነ ያው እኮ ታዲ መሲልካ እቲ ስጋያ ኣይተሰኣነ እየ ንድራር ጾም ስኬትን ኬትን ኢልካ ትቕርብ እንዲኻ። ግን ረእዮ በቃ ዘና ኢለ ምስ ሕብረተሰብ ክርኢ ከለኹ ብጣዕሚ ኣነ ደስ ኢሉኒ ማለት እዩ እምበይ የተሰኣነ እኮ ገዛ። እሞ እንታይ ድየ ህላ ክደልዮ እዚኣ ከይተነኻኽእኒ ምስ ፋሚሊ ቡደይ ማዕሪ። እሺ። ኣምጥያ ችግር የለን፣ ስተረ። ያው ረእዮ ንእሽተይ ፕራንክ የገረክ ሓስየ ነይራ እያ። ጽዋይ ተይወዳእኹ። ረእይዎ ፋሚሊ፣ ቅረጽ፣ ቅረጽ፣ ካሜራ ቅረጽ። እዚ ምግቢ ቅረጽ። ዋ። እዚ ኸ ክፊልክኒ እኒአኺ ማዘር። ኩሉ ግዜ ዲኹም እዚ ትበልዑ? ዋላ ንኣየልካ ኢኻ እዚ ኣዚዝካዮ። ዋ፣ ኣዳ ማዕረ መንዳኑ ለኣኽ ባ ለይስኽ መንን እንዲ። ይኣምነለይ፣ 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 ይኣምነለይ። ያው ሀዚ ላይ ላዛ ምግቢ። ግዴታ ምግቢ እንዲ ጥዑም። ብስም ስላሴ ይተባረክ ይሁን እሞ። ኣነ ንካሜራማን ኣነ ኮልሰ እየ፣ ችግር የብሉ። ኮልሰ እየ። ኣይ፣ ባዕለይ ንኮልስ። እስኺ ብልዒ፣ ኣነ ኮልሰ ኣላ። ብደለይ። ኣዎ። ጽቡቕ፣ ደስ እሺ፣ በሃሊ። በሊ፣ በሊ። ምባርከልና ኢሉ። ተባረክ እኮ ብስም ስላሴ ተባረክ ይሁን እኮ ኢለ እየ፣ ቡደይ ማዕረ። ኦኬ። ካሜራማን የድልየኪ። ብልዕ ዳ። ወዳ በስመ ኣብ ወወልድ ወመንፈስ ቅዱስ። ኣነ ስጋ ኣይፈቱ። ኣሐዱ ኣምላክ ክርስቶስ ስላሴ። እንታይ ክትሰቲ? ኣነ ለስላሳ። ኣይ፣ ኖ፣ ኖ፣ ቢራ በምጽልክ። ክኒና እኒአና። ወይ? እሺ፣ እንታይ ዓይነት? ስፕራይት። ስፕራይት እኒኦ? መካከለኛ። ናደገ ዋላ ምጽልክ። ናደገ። ብሌን ኢኻ? እንታይ ትሰቲ ለስላሳ? ምሪንዳ። ላየማ ኣነ ለይሰቲ። ሃይላንድ ማይ ላየ ምጽልክ። ሃይላንድ ይሕሸካ? ኦ፣ ሃይላንድ ማይ። ከመይ ኣባብላ? ኖ፣ ኖ፣ ኖ። ቤተሰብ ቅርሸይ ረእይዎ ይጉዘዝ ኣለኹ እያ። ስጋ እኮ ኣነ ኣይፈትያ። ዋይ፣ ነቲ ቅድሚ ሰበይትኻ ትበልዕ። ፈልስ እንዲ ንዓ። ቅድሚ ሓፍትኻ። መጀመርያ ስምዐኒ። መጀመርያ እዚ መስተ ክቕዳሕ ከሎ ስዋ ቡና ወለድና፣ መጀመርያ ንሰበይቲ ምድጋም ንሰብኣይ ይብል። ንሰበይቲ እዩ ዝቕድም ንቁለስ። ሓዝያ ዋላ ብጎና ኮይና ኣነ ኾልሳ ንቤተሰብ እናዋጋዕኹም መልእኽቲ ሕልፍሎም። ኦኬ። ኾልሰ። እሞ ኣነ መልእኽቲ ልሕልፈልኩም፣ ዘም ደቀይ፣ ለዓወ ኩሉ ንኣስኩም ደቀይ፣ ለዓወ ኩሉ ኸማየ ክንደየ መሓዙተይ፣ ለዓመታ ኩሉ ዓለም ሰላም ኮይኑ፣ ብፍልሰታ በዓል የብጽሐና፣ ከምዚ ሓቢርና ብዓይነ ስጋ የረኣየና ይምነየልኩም። ኩሉ ክኾን ግን ሃገርና፣ ኩሉ ሃገር ዓለም ዝፈጠሮ መድኃኔ ዓለም ሰላም ይግበረልና። ሕለፍ ተሓላለፍ ይፍጠረልና። ካብ ላሕሚ ምራኽ የጋንየና ኢለ እየ ኣነ ዘዋግዐኩም ዘም ደቀይ። ክብሪ ይሃበለይ፣ የቐንየለይ። ከማይ እስቲ ተጋወዙ፣ ብዘለካ ምሕጓስ ጽቡቕ እዩ ዘም ደቀይ። ሓቀይ ድየ? ላ። ስጋ ኣይፈቱ ኣደ ኣነ። እሞ እንጀራ፣ እንጀራ፣ እንጀራ ብላዕ። ስጋ ለኣና ሕደገና። ሓቅኻ ኢኻ፣ ስጋ ስለ ዘይትበልዕ እኳ ኣቃጢልካኒ ኢኻ። ያው ምግቢ ክልቴና ዋፂና ኢና ንኸፍል። ኣነ ንስኻ? ዋይ፣ ሰብ ለይበላ። ክገርሞ ዶ ኮይነ ዓዲ? ታ ክገርሞ። ኣነ በለ ጨጎራ እዩ። ኣይትደሊ? ነኸኒ ጨጎራ። ኣዋፂኻ ደይብላዕ እዩ። ዋ። እሞ ኣነ ጓደኛኻ ማስ ኮይነ፣ ኣድኻ እኮ እየ። ደሓን። ኣይትሓፍረይ? ጨጎራ ከዳሞ ጉዳም። እዚኣ ምዛ ጨጎራ ነላ። እዚኣ ክንውድኣ ኣለና ኢና፣ ሚለነይ ከይጠዓመት። ችግር የብሉን። ዋ። ችግር የብሉን። ቪድዮ ንሰርሕ። እሺ፣ እሺ፣ እሺ። ጥዑም። ንብላዕ ባ። ጨጎራ ከምፀልኹም። እሺ፣ እሺ፣ እሺ። ብሎማዓንቲ ኸመይ? ማዘር ግን እሺ ትብል፣ እንታይ እዩ ንስኻ? ዋ። ትኸፍሊ ዲኺ? ዋ፣ እንታይ ኢለ ክኸፍል? ክፈለለይ ንስኻ እምበይ ይበሃል ድዩ ኮይኑ? ዋ፣ ክፈል ተልካኒ ግን ክኸፍለልካ። ግን መድሓን። ዋ፣ እሞ ይገብረልካ ልቦናኻ። ኣነ ክኸፍለልካ። ገብረለይ? እውነት። ኣይ፣ እውነት ኮይኑ። ዋ፣ ኣረ ነውሪ እዩ። ቤተሰብ ከመይ ትሪዋ? ትኽፈል። ነውሪ፣ ትኸፍሊ። ነውሪ፣ ነውሪ። ወጣት እናሃለኻ ሰኣን ዓባይ ሰበይቲ ባይ፣ ትኸፍል? ኣታ ኣዳይ ኖርማሊ እንታይ ቅርሺ ወጣት ይዓብይ ለብልኒዋ እየ። እሞ ቅርሺ ንስኻ እኮ የለለካ፣ ኣነ ቅርሺ የብለይ። የብለይ ኣነ ጉደይ እንታይ ካብ የምፅእ ኣነ? ኣነ ካብ የምፅእ። ሰርሕ ኣለኹ እኮ ማዘር። ኣነ ትሰርሕ እኮ ገዛ የመሓድር ኣለኹ። ያው ሓቂ። ብለይ ርታዕ ረቲዕ እኒኺ። ዕዳ። ጉደይ ማዕሪ ንቐጻሊ በጊዕ። ይኣምነለይ። ኢድንሴ። ዋሕ። ታምር ወዲ ኢድ ክነስአሉ። መን? ኣይ ኢድንሴ ማለት እዩ። ብልቦናይ። ኣዎ። እመን። ስለ ውላድካ ለይነሳእኻ ልመን። ግን ምንሳእ እንታይ ማለት ድዩ? በቃ ዕበየለይ፣ ገስግሰለይ፣ ዝሓሰብካዮ የስመረልካ ዝወደይ ማለት። ወዶ? እዎ። እዎ። ያው ቤተሰብ ትሪእዋ ኣለኹም ሎማዓንቲ ማዘር ኣግንያት እኒኣ፣ እኒኣ ተከሓሕሰን ኣቲ ማዘር ብልዒ ዶ ተቐርቢ ደኒ ተሰኻኽፍና ዶ? ኣነ እኮ ስጋ ኣይፈቲ ኣዳይ ማዕሪ። ስጋስ ኣይፈቲ ባ። ክጥዕሞ ግዛዕ ለኣኺ ደስ ከብል ኢለ እየ። ስጋ እንድሕር በላዕካ ደኣ ከመይ ጌርካ በጊዕ ትገዝእ? እንታይ ኮይነ ለኣኺ ኢለ ክገዝእ እየ? እንታይ ዋ? ደስ ለይብል። ዙሮ እስቲ ሓደ ሓቢርካ ተበላዕካ ድሎት ይኹን ጾሙ ይኹን ቅቅሉ ይኹን ሓደ ተበላዕካ እዩ ደስ ዝብል እምበይ። ልበይነይስ ከመይ ገይሩ ደስ ይብለኒ ኣነ በጊዕ ሙሉእ። እዋ ሓቂ ኢኻ። ቤተሰብ ያው ኣነ ለይተረደአትኒ ግን ሎማዓንቲ እያ ማዘር ከምዚ ኢላትኒ እያ። ሃሜሊ ሎማዓንቲ ድራር ጾም ኮይኑ ማዘር። ሃሚ ማለት? ሃሜሊ ድራር ጾምስ ሎማዓንቲ ሲ ሃሜሊ ዶ? ሰሉስ እዩ እኒኦ። ሃሜሊ ዶ? ሃሜሊ ድራር ጾም ኮይኑ። ስለዚ እንታይ ድዩ መሲሉካ? ትኽክለኛ ድራር ጾም ጽባሕ እዩ ነይሩ ናጋ። እሺ። ዕለት 30 በሊዕኻ፣ ዕለት 1 ነሓሰ 1 ኢልካ ጾም ይጅመር። እዋ። ሕዚ ግን ጽባሕ ረቡዕ ስለ ዝኾነት ናይ ባዕላ ጾመኛ ጾም ስለ ዝኾነት ስለ ለይትብላዕ፣ ሎማዓንቲ በሊዕኻ በቃ። 29 በሊዕኻ በቃ። እምበይ ትኽክል ጽባሕ እዩ ነይሩ። ሕዚ ረቡዕ ሲ ጾም ዝኾነ ንዓርሳ ስለ ትኽእል እዩ። ዓርሳ ረቡዕ ጾም ስለ ዝኾነት፣ በቃ ሎማዓንቲ በሊዕኻ ኣይትብላዕ እዩ። ተረዲእካ ዶ? ኣነስ ዞሮ ዞሮ እኮ ኣነ ጓል ኢኺ ኢለ እየ ለኣኸ ምፅእክኒ እኮ ጉደይ እምበይ። ኣይጾም እኮ ኣነ። ዋይ፣ እንትፍ ኣሎ። እንታይ እንትፍ ኩሎ? እንታይ ማለት? ተሃገርማ ጾምማ ናሸንዳ ናጓላት እምበር። ስምዕ፣ ኖ። ድራር ጾም ማለት በተለይ፣ በተለይ ኣሸንዳ፣ 16 ኣሸንዳ ጾም እንድዩ፣ ኩሉ ጾማት እንድዩ። እዋ። ኩሉ ጾም የገድደና እንድዩ ብሃይማኖትና። እሺ። ሕዚ ጾም ኣሸንዳ ለይጾምካ ጾም ኣርብዓ ኣይትጾምን። እሺ። ተረዲእካ ድሎ? እዋ። ስለዚ ክትጾም ግዴታ እዩ። እዋ። እዛ ኣስሚ እኳ ኣልዒልካ ኣለዋ። ኣታ ዳ ኣስሚማ ሃሚላ ኣነ ከደዕላልካ እዩ። ኣንታይ ደለክ ኣለኹ? በእውነት፣ በእውነት ስምዐኒ ማ ብልዕ ማ ይዝሕለክ ኣሎ እዩ። ስምዐኒ፣ ኣነ ክፈትየካ ተኾይነ፣ ኣነ ክምርቐካ ተኾይነ። እዋ። ብልዕ ባ። ሰብ ወዲ ሰብ ኮይኑ ሃይማኖት ከኽርር ኣለዎ ብና ወለድኻ። እሺ። ከመይ ጌርካ ጾም ኣሸንዳ ክበልዕ እየ ትብል? ታሞ ዲማ ዘርኣነሲ እንትን ኢለ እኮ እዮም። ጾመ ሐዋርያ እኮ ይጽወም እዩ፣ ወዲ ኢሉ ጾሞ ኢለ እኮ ብሬ። ጾም ኣሸንዳ ናብ እመቤቴ ርህረተ ህልና ስለ ዝኾነ፣ እዋ። ንሐዋርያየ ናጻድቃን ይኾነ። ጾም ጾም እዩ በቃ ፈጣሪና። ፈቲኑ ስለ ዝሃበና፣ ወለድና ለጽንሑና ስለ ዝኾነ፣ ኣነ እኳ ክንደይናይ ላብ ፈተነ፣ ላብ ምትንታን ኣይተእትየኒ፣ ዝፈልጦ ጉዳይ የብለይ ኣነለ። እሺ። ምስማዕ እንኳ ይኽእል እዩ፣ መድሃኔኣለም ርህሩህ ስለ ዝኾነ ክሕልየኒ እዩ፣ ክሓድገለይ እዩ እምበይ። ግን ብትና ወለድና ዝመርሑና ግን ጾም ተተባሂሉ ጾም እዩ። ጾም ተተባሂሉ ናብ ጾም ትበልዕ፣ ክክዕ ትበልዕ፣ ኣሕምልቲ ትበልዕ፣ ድንሽ ትበልዕ፣ ስጋ፣ ርግኦ ወዘተ፣ ጠስሚ ኣይብላዕ እዩ ዝወዲ። ኣይትበልዕ ዶ ኸ ግን ኣደ? ይበልዕ። ከመይ ገይረ ክበልዕማ የጾም ኢላልካኒ። ኣነ እኮ ቀልዶ ክደልየ እምበይ ብደይ ማዕርን ያው ሃሙሉሉ መናእሰይ ስለለለዉ እየ ባይ ጌጋ፣ ጌጋ። ክሕሰብ ዋይ። ኣምህሮም። እታ ከምህሮም ኣነ ምእንቲ ባዕሎም ኢሎም ጭሙ እምበይ እታ ከምህሮም። ኖ፣ ኖ። ሕዚ ሓደ ዓርክኻ ትፈትዮ ተኾንካ፣ ከመይ ይግበር ኢልካ ተእምኖ፣ እንታይ ችግር እኒኦ? ላብ ግድለ ጸደፈ ዳሶ ካብ ትሪኦ እንድሕር ትፈትዎ ኮንካ፣ ልትፈትዎ ልትጸልኦ ይኾነ። ሕማቕ ስራሕ ክሰርሕ ተሪኢኻዮ፣ ግዴታ እዩ። ንዓ ኢልካ፣ በተለይ ጠሚዎ ተነይሩ፣ ብዝከኣለካ ኣብልዕ እስቲ ኣቢልካ፣ ኣረግግዕ ኣቢልካ፣ እዚ ኣይግበር እዩ። ኣነ ሕዚ ብትኽክል ንስኻ ትፈልጦ፣ ኣነ እፈልጦ እየ። ክተምህረኒ ግዴታ እዩ። ትምህርቲ ዓብዪ ንእሽተይ ኣይብል እዩ። ተረዲእካ? ናይ ምድማፅ ባህርያት ድማ ክህልየካ ኣለዎ። ኣነ እየ ፈላጥ ኣይበሃል። ንስኻ ካልእ ተምህሮም፣ ተምህሮም ባ። ትኽክል። ያው እሞ፣ እዚኣ ናሃለኺን ቋዕጻሕክነሊን ዘን ደገ ደቂ ኣንስትዮ እናጾም መእተይዋ እዩ። ጣሞ ቤተሰብ ያው ሬዮ ሎማዓንቲ ማዘር እንዴ ሻዕ ፕራንክ ናመጻና ስቲ ሎማዓንቲ ፍልይ ብለለ ቪድዮ ክንመጸኩም ኢልና ኢና። ብቻ ሎማዓንቲ ፍልይ ብለለ መጺና እኒና። ሃሜ ደስ ኢልክ ዶ ማዘር? ደስ ኢሉኒ እዩ። ኣነ ለዘነ ኣብ ደገ ለለዋ ደቀይ ወዲ ይኹን ጓል ይኹን ከማየ ደስ ልኽብለን ጸሎት ይገብረለን። ብፍላይ ለዓመታ ከምዚ በብዓዲ ዓዲ ኩሉ ናይ ሃይማኖት ክርስትና ለሎ በብዓዲ ዓዲ ኣትዩ ከምዚ ከኽብር ይምነየለን ዘን ደቀይ። ደስ ኢልወን ኣብ ዓደን ምስ ወለደን፣ ምስ ኣሕዋተን፣ ዝወለዳለይ ህልዋአን ምስ ደቀን ክውዕላለይ ትምኒት ይገብረለይ። ምስኡ ድማ ሰላም ይኹነልና፣ ሰላም ይግበረልና ሃገራትና። ኩሉ ፈጣሪ ዝፈጠሮ መድሃኔኣለም ሰላም ይግበረልና። ኣንሕና ክንሕጎስ ተኾይንና ዓለም ኩላ ተተሓጒሳ እያ ዝወደይ። ኣብ ጎረቤትካ ይኹን እንኳን ኣብ ዓድና ሀዚኦም ቅልውላው ስለለለና ናይ ውጭታት ሃገራት እኳ ሰላም ይግበረልና። እሳተን ተቐሲነን ኢና ኣንሕና ንቐስን እሞ ቅሳነት ይፍጠረልና። ብሓይሊ መድሃኔኣለም ሰላም የውርደልና ኢለ መልእኽቲ ይሕልፈለኒ ዘን ደቂ። ግን እዚ ስጋስ ምጣዕሚ ኣይነብር እዩ። እንታይ ኮይኑ? ዋ፣ ቅርሺ የውፅኣሉ ኣለኹ። እሞ ተጣዒስካ ዲኻ? ሼር ንገብራ ኢና። ተናሲሕካ? ኣብ ክልቴና። ኣይ፣ ኣብ ክልቴና። ከይትሓስቦ። ኣይ፣ ከይትሓስቦ። ከይትግምቶ ብሱርባ። መዋፃፀት ይፍጠረልና፣ ችግር የብሉ። ሕዚ እሞ እዛ ቪድዮ እስካብ ትውዳእ ኣነ ይኸፍል ኸል እሞ፣ ድሓር ግን ብሓደ ኢና ሼር እያ። ኣነ ይከፍል ኢለ፣ ልመፀ ይምፃእ እምበይ ይከፍል። እንታይ ትነግሩ እዮም ደኽሊ ቤተሰብ? እዋ፣ ነግሩ። ኣይዞኸ፣ የሕፍረኪ ኣዳሚ ዋ። ማዕሪ መንዳንዋ ያው። ያው። ከይደ ክብላ ኣይቀስ ዋ፣ ኢለ ኣቲ ማዘር እያ ክኸፍለይ ድየ ይስምዐኒ ድዩ? እሞ በቃ ኒሕ ትሕዘካ ኣለዮ። ያው ቤተሰብና ሎማዓንቲ ቪድዮ እዚ ይመስል ነይሩ። ያው ልማዘር፣ ካብ ብሕዚ ሒዘያ መፅየ ጥፍጥፍ እናበልና ነይርና ኢና። ብኻሊእ ቪድዮ እስካብ ንመፀኩም ቤተሰብ ያው ሰላም ንዓኹም ይኹን እናበልና በብዘለኹሞ ፅቡቕ ንምነየልኩም። ላይክ፣ ሰብስክራይብ፣ ሼር ምናምን ኣይውሓድ። ያው ከምዛ ኩሉ ሻዕ ኣለኩም ኣብ ዝሓፀረ ግዜ 10,000 እቲና ቤተሰብ። ያው ሰላም ንዓኹም በብዘለኹሞ። ኣሜን፣ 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 ኣሜን። ኣነ ድማ ይናፍቐኩም፣ የድንቐኩም፣ ይፈትየኩም። ከም ጣፍ ብዙሕ ወልለይ ሰስንለይ ኩሉ ዓለም ዘለኹም ክብሪ ይሃበለይ፣ ንኹሉ ዓለም ክብሪ ይሃበለይ። ቅርታ ብዚኣ እኳ ኢለ ስጋ ስለ ዝሓዝኩ እየ። ሰላም ለይቲ።